በስመ ስላሴ፣ በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ መስከረም ዕለት 19። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕጸኑ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ወላዲተ ኣምላክ ቅድስቲ ኪዳነ ምሕረት፣ ወላዲተ ኣምላክ መብርሃን፣ ወላዲተ ኣምላክ ልሳን ኩንኒ ኣሜን። ቅዱስ ቂርቆስ ገዳማዊ መስከረም 19። እዞም ቅዱስ ናይ 600 ክፍለ ዘመን ጻድቅ ክኾኑ ከለዉ ኣብ ዓለም ካብ መናፍቓን ኣብ ገዳም ድማ ካብ ኣጋንንቲ ብዙሕ መከራ ተቐቢሎም እዮም። ኣብቲ ወቕቲ መለካውያን ወይ ከዓ ናይ ሕጂ ካቶሊክ ንምብራቓውያን ኦርቶዶክስ ኣቦታት የሳድዱ ነበሩ እሞ ልክዕ ትሽዓተ ቅዱሳን በዚ ምኽንያት ናብ ኢትዮጵያ ከም ዝመጹ ቅዱስ ቄርሎስ ድማ ናብ ግብጺ በረኻ ካብታ ሃገር ተሰደዱ። ኣብቲ በረኻ ማይ ኮነ ገረብ ብዘይምንባሩ ብጥምየትን ብጽምእን ብምስቓዮም ናብ ፈጣሪ ለመኑ። ጎይታ ድማ ሓንቲ ዓጋዜን ልኢኹሎም ጸባ ሓሊቦም ሰተዩ። ክሳብ ፍጻመ ህይወቶም ድማ ምግቦም ጸባ ዓጋዜን ነበረ። በዚ ምኽንያት ድማ ክሳብ ሕጂ ቅዱስ ቂርቆስ ገዳማዊ ዘሲሳዩ ሃሊበ ቶራ እንዳተባሃሉ ይጽውዑ ኣለዉ። ኣብ ውሽጢ በረኻ ኣብ ዝነበረሉ ዘመናት ድማ ንወላ ሓደ ሰብ ርእዮም ካብ ዘይምፍላጦም ኣጋንንቲ ብጋህዲ እንዳመጹ የሳቕይዎም ነበሩ። እዞም ቅዱስ ግን ብትዕግስቲ ነቢሮም በዛ መዓልቲ ምስ ዓረፉ ብዙሕ ተኣምራት ኣብ ውሽጢ በዓቶም ተገልጸ። ነዚ ርእዮም ድማ ካብ ጳጳስ ተላኢኾም ዝቐበርዎም ኣቦታት እዮም። በረከት ናይ ቅዱሳን ናይ ቅዱስ ባሕታዊ ቂርቆስ ምስ ኩላትና ይኹን ገዳማዊ ኣሜን። ከምኡውን ቅድስቲ ሮማነ ወርቅ። እዛ ቅድስቲ ኣደ ድማ ኢትዮጵያዊት እያ። ጓል ነገስታት ኣቦኣ ኣጼ ናኦድ፣ ኣዲኣ ድማ እለኒ ወለተ ማርያም ይበሃሉ። ሓዋ ድማ ኣጼ ልብነ ድንግል ይበሃሉ። ወላ እኳ ኣብ ውሽጢ ቤተ መንግስቲ እንተዓበየት መንፈሳውነታ ግን ክንዲ ናይ ገዳም ዝኣክል ነበረ። ካብ ዝተባረኸ ሓዳራ ድማ ቅዱስ ላእከ ማርያም ኣፍርያ እያ። ኣብያተ ክርስቲያናት ካብ ምጽናዕ ምህናጽ ብዝተፈላለየ ብዝሓለፈ ኣደ ነዳያን እውን ነበረት። ብክርስትናኣ ንፈጣሪኣ ደስ ኣቢላ በዛ ዕለት ዓረፈት። ኣምላከ ቅዱሳን ጸግኡን ክብሩን ኣይኽልአና፣ ብፈተውቲ ቅዱሳን ድማ ይለመነና። ኣሜን። መስከረም 19 ዓመታዊ ናይ ቅዱሳን በዓላት እዚኦም እዮም። ቅዱስ ጎርጊዮስ ዘኣርማንያ፣ ቅዱስ ቂርቆስ ገዳማዊ፣ ቅድስቲ ሮማነ ወርቅ፣ ቅዱስ ዕፀ መስቀል። ወርሓዊ በዓላት ድማ ቅዱስ ኤስድሮስ ሰማዕት፣ ኣቡነ ኣብየ እግዚእ ጻድቅ፣ ኣቡነ ስነ ኢየሱስ፣ ኣቡነ ዮሴፍ ብርሃነ ዓለም። ጻድቃን የእውዩ፣ እግዚኣብሔር ድማ ይሰምዖም፣ ካብ ኩሉ መከራኦም እውን የናግፎም። እግዚኣብሔር ነቶም ስውር ልቢ ዘለዎም ቀረባኦም እዩ፣ ነቶም ቅጥቁጥ መንፈስ ዘለዎም ድማ የድሕኖም። ናይ ጻድቕ መከራ ብዙሕ እዩ፣ እግዚኣብሔር ግና ካብ ኩሉ የናግፎ። መዝሙር ዘዳዊት መዝሙር 34 ፍቕዲ 17 ከምዚ ይብል። በረከት ቅዱሳን ምስ ኩላትና ይኹን። ኣሜን። ከምኡ ድማ ናይ ዕለት 20 መስከረም ንቕጽል። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሓደ ኣምላኽ ብዝኾነ ብስመ ኣብን ወልድን መንፈስ ቅዱስን ኣሜን። መስከረም 20 ድንግል ዝኾነት ቅድስቲ መሊዳማ ብሰማዕትነት ዝዓረፈትሉ ዓመታዊ በዓላ ምዃኑ ስንክሳር ብስም ይጠቕሳ። ከምኡ እውን በዛ ዕለት ቅዱስ ኣትናቴዎስ ዕረፍቱ እዩ። እዚ ከኣ ካብ ኣቦታት ሊቃነ ጳጳሳት መበል 28 እዩ። ኣብ ሃገረ እስክንድርያ ኣብ ሓንቲ ቤተ ክርስቲያን መጋቢ ኮይኑ ብተጋድሎ ይነብር ኣብ ዝነበረሉ ወቕቲ ሊቀ ጳጳሳት ኣባ ጴጥሮስ ዓረፉ። በዚ ግዜ ኩሎም ህዝብን መኳንንትን ኤጲስቆጶሳትን ድማ ብሓደ መኺሮም ሊቀ ጵጵስና ንኽሸምዎ ተሰማምዑ። ኩሎም ነዚ ዝተማኸሩሉ ምስ ተመኸሩ ቅዱስ ኣትናቴዎስ ብብዝሒ ተጋድሎኡ መንፈስ ቅዱስ ከም ዝሓደሮ ስለ ዝፈለጡ እዩ። ንሳቶም ድማ ወሲዶም ብዘይ ፍቓዱ ብግዲ ሊቀ ጵጵስና ሸምዎ። ድሕሪ እዚ ከኣ ክብሪ ይኹኖ እሞ ንናይ ክርስቶስ ምእመናን ብጽቡቕ ትምህርትን ጸሎትን ኣገልገልቲ ዲያብሎስ ካብ ዝኾኑ ተዃሉ ብጽቡቕ ኣተሓላልዋ ሓለዎም። ሃይማኖት ካብ ዘለወጡ ቀተልቲ ምእመናን ንምሕላው ብዙሕ ደኸመ። በዚ ኣገልግሎቱ ድማ ኣብ ሽመቱ ኮይኑ 7 ዓመት ድሕሪ ምግልጋሉ በዛ ዕለት ብሰላም ዓረፈ። ረድኤት በረኸቱ ይሕደረና፣ ብጸሎቱ ድማ መድኃኔ ዓለም ይምሓረና። ኣሜን። ቅዱሳን ኣንስት ንነብሰን ከም ዝዓበዳ ኣምሲለን ዝነብራ ዝነበራ ቅዱሳን መነኮሳት ኣንስቲ። ቅዱስ ጳኩሚስ ካብ ዝመስረተን ገዳማት ሓንቲ ካብ ናይ ኣወዳት ርሕቕ ኢላ ዝተመስረተት ናይ ኣዋልድ ገዳም ነበረት። ኣብታ ገዳም ከኣ 400 ኣዋልድ መነኮሳት ይነብራ ነበራ። ኣብዚ ውሽጢ ገዳም ንነብሳ ከም ዕብድቲ ወይ ርኩስ መንፈስ ከም ዝሓዛ እተምስል ዝነበረት ድንግል ነበረት። እተን ካልኦት መነኮሳት ንዓኣ ካብ ምጽያፍ ዝተለዓለ ምስኣ ሓቢረን ኣይበልዓን ነበራ። ንሳ ግን ነዚ ፈተወቶ። ኣብ ናይ ምግቢ ዝሰርሓሉ ቤት ናብዚ ናብቲ ትንከራተት ነበረት። ካልኦት ዝገደፍኦ ዝተናዕቀ ዝኾነ ስራሕ ትሰርሕ ነበረት። ናይ ገዳም ርስሓት ጸራሪጋ ጸራጊት ወይ ከዓ ኣጽራይት ነበረት። ኣብ ህይወት ዘመና ካብ ኣሕዋታ መነኮሳት ማንም ብኣፋ ከተላምጽ ርእየንኣ ኣይፈልጣን። ኣብ መኣዲ ተቐሚጣ ኣይትፈልጥን ነበረት። ካብ መኣዲ ዝወደቐ ርፍራፍ ናይ መኣዲ ኣቑሑት ክትሓጽብ ካብኡ ብዝርከብ ነገር ጥራሕ ትነብር ነበረት። ብዙሕ እኳ ትጽረፍ፣ ትንቀፍን ትርገምን እንተነበረት፣ ንዝኾነ ተጻሪፋ ወይ ቁሩብ ኮነ ብዙሕ ተዛሪባ ኣይትፈልጥን ነበረት። ናይ እግዚኣብሔር መልኣኽ ፒቶርኣም ንዝበሃል ዓቢ ፍሉጥ ዝነበረ ዓቢ ባሕታዊ ተገሊጹ ከምዚ በለ። ከምዚ ኣብ ዝበለ ቦታ ስለ ምንባርካ ስለ ተጋድሎኻ ንምንታይ ብነብስኻ ትምካሕ? ካባኻ ብዝበለጸ ተጋዳሊት ሃይማኖተኛ ፍጹም ዝኾነት መነኮሳዊት ክትርኢ ትደሊ? ናብ ታፔኔስዮስ ገዳም፣ ታቤኔስዮት ገዳም ናይ ኣዋልድ ኪድ። ኣብኡ ኣብ ርእሳ ዘውዲ ዝገበረት ጓል ክትረክብ ኢኻ። ንሳ ካባኻ ዝበለጸት እያ። ምስ ብዙሓት እኳ እንተኾነት ልባ ካብ ፈጣሪኣ ካብ እግዚኣብሔር ወጻኢ ክኸይድ ፈጺማ ፈቒዳትሉ ኣይትፈልጥን እያ። ንስኻ ግን ኣብዚ ተቐሚጥካ ብሓሳብ ኣብ ዝተፈላለዩ ቦታ ትዘውር ኣለኻ በሎ። እዚ ምስ ሰምዐ ካብ በዓቲ ወጺኡ ዘይፈልጥ ዝነበረ ባሕታዊ ናብቲ ገዳም ከይዱ ንኽኣቱ ሓተተ። ፍሉጥን ብዕድሚኡ ከኣ ኣረጋዊ ባሕታዊ ስለ ዝነበረ ናብቲ ናይ ኣዋልድ ገዳም ክኣቱ ፈቐዳሉ። ኣብኡ ከኣ ክርእየን ሓተተ። ኮይኑ ግን ንሳ ኣይመጸትን። ኣብ መወዳእታ ዝተረፈት ሓንቲ ኣላ እሞ ንኹለን ኣምጽኡለይ በለ። ንሰን ከኣ ኣብ ናይ መኣዲ መቐረቢ ቤት ዘላ ሓንቲ ዕብዲት ጥራሕ እያ ተሪፋ በላኦ። ንሱ ኸኣ ንዓኣ ወላ ኣምጽኡለይ ክሪኣ በለን። ንኽጽውዓኣ ከዳ። ንሳ ግን ነዚ ርእያ፣ ነዚ ነገር እንተተፈሊጣቶ ኮይና ወይ እቲ ጉዳይ ተገሊጹላ ኮይኑ መልሲ ኣይሃበተንን። ብግዲ ጎቲተን ዓቢ ፒቶርኣም ክርእየኪ ደልዩ በልኣ። ምስ መጸት ኣብ ርእሳ ዘሎ ብጣስ ጨርቂ ሓሰበ። ምኽንያቱ እቲ መልኣኽ ኣብ ርእሳ ዘውዲ ዝገበረት ኢልዎ ስለ ዝነበረ ዘከረ። ኣብ እግራ ወዲቑ ከኣ ባርኽኒ በላ። ንሳ ኸኣ ከምኡ ኣብ እግሩ ወዲቓ፣ "ኦ ኣቦይ፣ ንስኻ ባርኸኒ" በለቶ። እተን ኩለን መነኮሳት ከኣ ነዚ ርእየን ተገረማ እሞ፣ "ኣባ ከይትጸርፈካ ተጠንቀቕ፣ ዕብዲት እያ" በላኦ። ኣባ ፒቶርኣም ከኣ፣ "ዕቡዳትሲ ንስኽን ኢኽን፣ ንሳ ግን ናተይን ናትክንን ኣደ እያ። ኣብ ናይ ፍርዲ ግዜ ከም ናታ ዝተቐረብኩ ኮይነ ክርከብ ትምኒተይ እዩ" በለን። ነዚ ነገራት ካብዚ ኣቦ ምስ ሰምዓ ኩለን ዝገበርኦ እናተናዘዛ ኣብ ትሕቲ እግሩ ወደቓ። ሓንቲ ሕጻብ ማይ ኣፍሲሰላ ትብል፣ ካልእ ከኣ ሃሪመያ ትብል። መቸም ብዙሓት ሓንቲ ሓደ ነገር እታና ካልእ ከኣ ካልእ ነገር ከም ዝፈጸማኣ እንዳተናዘዛ ብምንጋር ክናዘዛ ጀመራ። ንሱ ኸኣ ምስ ጸለየለን ናብ ቤቱ ከደ። ድሕሪ ቁሩብ መዓልታት ብኣሕዋታ መነኮሳት ዝግበረላ ዝነበረ ክብሪ ምስካም ስለ ዝኸበዳ፣ ከምኡ ኸኣ ቅድም ብዝበደለኣ ነገር ኩሉ ግዜ ይቕሬታ ግበረልና ዝብልኣ ነገራት ስለ ዝበዝሓ ካብቲ ገዳም ጠፍአት። ናበይ ከም ዝኸደት ኮነ ኣበይ ከም ዝተሰወረት ወይ ብኸመይ ከም ዝሞተት ግን ወላ ሓደ ዝፈልጥ የለን። በረከታ ይሕደረና። ከምኡ እውን ቅድስቲ መነኮሳዊት ኮይና ከላ ነብሳ ዕብድቲ ኣምሲላ ትነብር ናይ ዝነበረት ናይ ቅድስቲ ኣናሲማ ክንነግረኩም። እዛ ቅድስቲ ኣናሲማ ኣብ ናይ ደናግል ገዳም ምንኩስና ተቐቢላ ብዓቢ ተጋድሎ እትነብር ኮይና፣ ንሳ ግን ንነብሳ ዕብድቲ ኣምሲላ ትነብር ነበረት። ለይቲ ከኣ ብጾምን ብጸሎትን ንስጋኣ ብምቕጻዕ ንነብሳ ተሳቕያ። ሰባት ኣብ ዝርእይዋ ግዜ ኣእምሮኣ ዝሰሓተት ከም ዝኾነት ትመስል ነበረት። እተን ገዳማውያን ከኣ ይጸርፋኣ ነበራ። ብጣዕሚ ተጋዳሊ ዝኾኑ ጻድቅ ኣባ ዳንኤል ሓደ መዓልቲ ኣብቲ ናይ ደናግል ገዳም ኣትዩ ነቲ ማዕጾ ኣንኳሕኩሐ። ንሰን ከኣ ዝኸበረ ኣባ ዳንኤል ምዃኑ ፈሊጠን ከፈታሉ። እዛ ቅድስቲ ኣናሲማ ግን ኣብኡ ንነብሳ ዕብድቲ ኣምሲላ ኣብ ኣንፈት ትድቅስ ነበረት። ኣብ ኣፍ ደገ ማለት እዩ። ዝኸበሩ ኣባ ዳንኤል ከኣ ዕብዲት መሲላ ኣብ ኣንፈት ስለ ዝተቐመጠት ቅድስቲ ኣናሲማ ነታ እመምኔት ምስ ሓተትዋ ዕብዲት ምዃና ነገረቶም። ኣባ ዳንኤል ግን ዕብዲት ዝመሰለተን ኣናሲማ ዕብዲት ዘይኮነት ብዘይፍሉጥ ብዓቢ ተጋድሎ ትነብር ቅድስቲ ምዃና ነገረን። ዕብዲት መሲላ ትነብር ዝነበረት ብኹለን ከኣ ዕብዲት ዝተባህለት ቅድስቲ ኣናሲማ ኣባ ዳንኤል ምስጢራ ከም ዝገለጸላ ብጸጋ ስለ ዝፈለጠት ሽዑ ንሽዑ ደብዳቤ ጽሒፋ። ንሱ ኸኣ ዝኸበርክን ኣሕዋተይ ስለ ዘቐየምኩኽን ስለ ዝበደልኩኽንን ይቕረ ግበራለይ ኢላ ጽሒፋ ነቲ ደብዳቤ ኣቐሚጣ ከንቱ ውዳሴ ብምጽላእ ገዲፋተን ጠፍአት። ንሰን ከኣ ድሕሪኡ ዳግም ኣይረኣያን። ቅድስቲ ኣናሲማ ግን ኣብኡ ኣብ በረኻ ከላ ብሰላም ዓረፈት። ናይ ቅድስቲ ኣናሲማ በረከት ረድኤታ ምስ ኩላትና ይሕደር። ብጸሎታ ይምሓረና። ኣሜን። ንሕና ኸ ድናይ ይቕሬታ። ኣሜን። ናይ ቅድስቲ ኣናሲማ ድማ ጉንበት 11 ዕረፍታ እዩ። በረከታ ይሕደረና። ንሕና ኸ ንናይ ቅዱሳን ኣቦታትና ኣምላኽ ልዑል እግዚኣብሔር ነገልግሎ ዶ ንህሉ? በረከት ናይ ኩለን ቅዱሳን ይሕደረና። ኣሜን። መስከረም 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣባ ኣትናቴዎስ ካልእ፣ ቅድስቲ መዲዳማ ድንግል፣ ቅድስቲ ኣቴና ድንግል፣ ቅዱስ ስምዖን ዘኢየሩሳሌም፣ ቅዱስ ኣብርሃም መነኮስ፣ ቅድስት ቴዎፕስታ ብሩክት። ወርሓዊ በዓላት ድማ ቅዱስ ዮሃንስ ሓጺር፣ ቅዱስ ኣክሎግ ቀሲስ፣ ቅዱስ ኣጼ ካልብ ጻድቅ ንጉሰ ኢትዮጵያ፣ ኣባ ኣሞንዮስ ዘሃገረ ቶና፣ ቅድስቲ ሳድጅ የዋሂት፣ ቅዱስ ወክቡር ማር ቴዎድሮስ ሰማዕት። እቲ ኤጲስቆጶስ ከኣ መንቅብ ዘይብሉ ብርኽሰት ወይስ ብዘይ ምእዛዝ ዘይሕመዩ ኣመንቲ ውሉድ ዘለዎ ተቐባል ጋሻ ሰናይ ዝፈቱ ለባም ቅኑዕ ቅዱስ ይኣኽለኒ በሃሊ መንቅብ ዘይብሉ ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ ዘይኩሪ ናብ መስተ ዘየድህብ ዘይወቓዕ ርኹስ ረብሓ ዘይደሊ ሰብ ክኸውን ይግብኦ ይብል ቲቶ ምዕራፍ 1 ፍቕዲ 7። በረከት ረድኤት ናይ ኩሎም ቅዱሳን ምስ ኩላትና ይውዓል። ኣሜን። ከምኡ ድማ ናይ 21 መስከረም ስንክሳር ንቕጽል። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። መስከረም 21 በዚ ዕለት ኣምላኽ ናይ ዝወለደት ናይ ቅድስቲ ድንግል ማርያም ኣዴና በዓላ እዩ። ኩላትና ደቂ ኣዳም ክሳብ ፍጻሜ ዓለም በዓላ ኣብ ወርሒ ወርሒ ምእንቲ ክንገብር ይግብአና እዩ። ወዲ እግዚኣብሔር ካብኣ ሰብ ብምዃን ካብ ኢድ ጸላእትና ድሕነትና ብኣኣ ተገይሩልና እዩ እሞ ንሳ እውን ስለና ኩሉ ግዜ ትማልድ እያ። በረከት ረድኤታ ኣማላድነታ ጣዕሚ ፍቕራ ናይ ወላዲት ኣምላክ ናይ ቅድስቲ ድንግል ማርያም ኣዴና ምስ ኩላትና ይኹን ኣሜን። ንድንግል ማርያም ኣዲኡ ዝሃበና ንእግዚኣብሔር እውን ምስጋና ይኹኖ። በረከታ ምስ ኩላትና ንዘለኣለም ይንበር፣ ኣሜን። ቅዱስ ቆጵርያኖስ ሰማዕት ወቅድስቲ ዮስቲና ድንግል። በዛ መዓልቲ ድማ ቅዱስ ቆጵርያኖስን ድንግል ዝኾነት ዮስቲናን ብሰማዕትነት ዓረፉ። እዚ ቅዱስ ቆጵርያኖስ ኣቐዲሙ ከሓድን ስራየኛን መተተኛን ጠንቋሊ ነበረ። ከምኡ እውን ሓለቓ ኩሎም ስራየኛታት ጠንቆልቲ ነበረ። ብስራዩ ብጥንቆላ ስራሑ ካብ ምምካሑ ዝተለዓለ ድማ ብስራይ ዝበልጾ እንተሎ ምእንቲ ክርኢ ካብኡ ድማ ክመሃርን እንተዘይሃልዩ ግን ኣብ ልዕሊኦም ምእንቲ ክምካሕ ናብ ሃገረ ኣንጾኪያ ከደ። ቆጵርያኖስ ድማ ኣብ ከተማ ኣንጾኪያ ኣብ ዝበጽሐ ግዜ ወረኡ ተሰምዐ። ኣብ ከተማ ኣንጾኪያ ካብ ሃገር ዓበይቲ ተወላዲ ዝኾነ ሓደ ጎበዝ ነበረ። ንሱ ድማ ላህይኣ ጽባቐኣ ዝወቀበ ንሓንቲ ድንግል ጎርዞ ተመነየ። ናብ ቤተ ክርስቲያን ኣብ እትኸደሉ ግዜ እንዳረኣያ ብናታ ፍቕሪ ልቡ ከም እሳት ተቓጸለ። ብዝኾነ ይኹን ነገር ግን ክረኽባ ኣይከኣለን። ገንዘብ ብምሃብ ይኹን ወይ ብምፍርራሕ ወይ ድማ ብስራይ ኣይኮነሉን። ናይ ቆጵርያኖስ ወረኡ ኣብ ዝተሰምዐ ግዜ ድማ ንሱ ካብ ኩሎም ሰራየኛታት ጠንቆልቲ ከም ዝበልጽ ስለ ነብሱ ተዛሪቡ ስለ ዝነበረ፣ እቲ ንድንግል ኣዴና ዮስቲና ዝተመነያ ጎበዝ ናብ ቆጵርያኖስ ከይዱ ኣብ ልቡ ንዘሎ ጉዳዩ ንድንግል ዮስቲና ከም ዝተመነያን ንዓኣ ንምርካብ ከም ዝተሰኣኖን ነገሮ። ቆጵርያኖስ ድማ ኣነ ናይ ልብኻ ድሌት ክፍጽመልካ እየ፣ ኣይትሕዘን በሎ። ድሕሪኡ ኣብቲ ግዜ ንዮስቲና ናብኡ ምእንቲ ከምጽእዋ ብስራይ ናይ ኣጋንንቲ ሰራዊት ናብ ድንግል ዮስቲና ኣዴና ለኣኸ። እቶም ኣጋንንቲ ድማ ናብኣ ኣብ ዝቐረቡ ግዜ ንዓኣ ክወስዱ ኣይከኣሉን። ካብ ጸሎታ ዝተለዓለ ስለ ዝተቓጸሉ፣ ከምኡ እውን ብዙሕ ግዜ ለኣኾም፣ ግን ናብኡ ከምጽእዋ ኣይከኣሉን። ቆጵርያኖስ ድማ ንኹሎም ኣጋንንቲ ጸዊዑ፣ ንድንግል ዮስቲና እንተዘይኣምጺእኩምለይ ኣነ ካባኹም ተፈልየ ክርስትያን ክኸውን እየ በሎም። ድሕሪኡ ናይ ሰይጣናት ሓለቓ ክሽንግሎ ሓሰበ እሞ፣ ንሓደ ሰይጣን ካብ ሰይጣናት ብናይ ዮስቲና ኣምሳል ተመሲሉ ክፍትኖ ማለት እዩ፣ ንቆጵርያኖስ ምእንቲ ክረኣዮ ገበረ። እቲ ሰይጣን ድማ ሓለቓኡ ከም ዝኣዘዞ ከምኡ ገይሩ ተቐረበ። ድሕሪኡ እንሆ ሕጂ ናይ ዮስቲና ምምጻእ ንቆጵርያኖስ ነገሮ እሞ፣ ንሱ ድማ ሓቂ መሲልዎ ብጣዕሚ ደስ በሎ። ምእንቲ ክቕበላ ድማ ተስአ። ብናታ ኣርኣያ ንዝተመሰለ ምትሃት ኣብ ዝረኣየ ግዜ ድማ፣ ናይ ኣዋልድ እመቤት ዮስቲና ምምጻእኪ ጽቡቕ እዩ በለ። ነዚ ስማ ኣብ ዝጸውዐ ግዜ እቲ ብናታ ኣምሳል ዝተመሰለ ሰይጣን ከም ትኪ ኮይኑ ተበተነ። በቲ ግዜ ናይቲ ሽንገላ ምኽንያት እቲ ምትሃት ድማ ኮንቶ ከም ዝኾነ ቆጵርያኖስ ፈለጠ፣ ኣስተውዓለ ድማ። ብልቡ ኸኣ ከምዚ በለ፣ ስማ ኣብ ዝተጸውዓሉ ቦታ ከም ትኪ ዝብተኑ እንተኾይኖም ኣብ ቅድሚኣ ክቖሙን ክሽንግልዋን ደኣ ከመይ ገይሩ ይከኣሎም? ነዚ ኢሉ በታ ግዜ ንናይ ጥንቆላ መጻሕፍቱ ኣቃጸለ። ድሕሪኡ ናብ ናይ ኣንጾኪያ ሊቀ ጳጳሳት ከይዱ ናይ ክርስትና ጥምቀት ተጠሚቑ ናይ ምንኩስና ልብሲ ለበሰ። ድሕሪ ቁሩብ መዓልታት ድማ ዲቁና ሸምዎ። ደጊሞም ድማ ቅሽና ቀሺ ሸምዎ። ብትሩፋት ስራሑን ብናይ ቤተ ክርስቲያን ትምህርትን ልዕል ልዕል ኣብ ዝበለ ግዜ ካብታ ሃገር ብሸነኽ ምዕራብ ኣብ ትርከብ ኣብ ቅርጣግና ኣብ እትበሃል ግና ዓዲ ኤጲስቆጶስ ምእንቲ ክኸውን ተገብኦ። ኣብቲ ግዜ ድማ ንቅድስቲ ዮስቲና ወሲዱ ኣብ ናይ ደናግል ገዳም እመ ምኔት ኣደ መነኮሳት ገበራ። ኣብ ናይ ቅርጣግና ድማ ናይ ቅዱሳን ናይ ሓድነት ኣኼባ ኣብ ዝኾነ ግዜ ካብ ኣባላት እቲ ጉባኤ ንሱ ሓደ እዩ። ድሕሪ ብዙሕ ኣዋርሕ ድማ ከሓዲ ንጉስ ዳኪዎስ ስለኦም ሰምዐ፣ ናብኡ ድማ ኣቕረቦም። ንናይ ክብሪ በዓል ቤት ንክርስቶስ ድማ ክሒዶም ንጣኦት ምእንቲ ክሰግዱ ኣዘዞም። ትእዛዙ ኣብ ዘይሰምዑ ግዜ ድማ ዓብዪ ስቓይ ኣሳቐዮም። ብዙሕ ስቓይ ምስ ኣሳቐዮም ድማ ንናይ ቅዱስ ቆጵርያኖስን ንናይ ቅድስቲ ዮስቲና ድንግልን ናይ ሰለስተ ኣወዳትን ርእሲ ኣቖረጸ። ናይ ሰማዕታት ኣኽሊል ድማ ኣብ መንግስተ ሰማያት ተቐበሉ። ንእግዚኣብሔር ምስጋና ይኹን፣ ንዓና ድማ ብጸሎቶም ይምሓረና፣ በረከቶም ድማ ምስ ኩላትና ይኹን ይንበር፣ ኣሜን። በዚ መዓልቲ ድማ ካብ 72 ኣርድእቲ ናይ ሓደ ሃዋርያ ናይ ጢባርዮስ ናይ ዕረፍቱ ዝክር እዩ። በረከቱ ድማ ምስ ኩላትና ንዘለኣለም ይንበር ኣሜን። በዚ መዓልቲ ድማ ሃይማኖቶም ዝቐንዐ ናይ 318 ጳጳሳት ኣኼባ ኣብ ከተማ ኒቅያ ተገብረ። ምሉእ ዜናኦም ሕዳር 9 ኣብ ስንክሳር ተጻሒፉ ይርከብ። ብሰላም የብጽሐና ናብኡ ኣሜን። በረከቶም ምስ ኩላትና ንዘለኣለም ይንበር ኣሜን። መስከረም 21 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ግሸን ደብረ ከርቤ፣ ብዙሓን ማርያም፣ 318 ቅዱሳን ሊቃውንት፣ ቅዱስ ቆጵርያኖስ ሰማዕት፣ ቅድስቲ ዮስቲና ድንግል፣ ቅዱስ ጢባርዮስ ሐዋርያ። ወርሓዊ በዓላት ድማ ቅድስቲ ድንግል እግዝእትነ ድንግል ማርያም ወላዲተ ኣምላክ፣ ኣበው ጎርጎርዮሳት፣ ኣቡነ ምእመነ ድንግል፣ ኣቡነ ዓምደ ስላሴ፣ ኣባ ኣሮን ሶርያዊ፣ ኣባ መርትያኖስ ጻድቅ። እግዚኣብሔር ንዕቡያት ይጻረሮም፣ ንትሑታን ግና ጸጋ ይህቦም። እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ እምቢ በልዎ፣ ንሱ ካባኻትኩም ክሃድም እዩ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ያዕቆብ ምዕራፍ 4 ፍቕዲ 6። በረከት ረድኤት ናይ ኩሎም ቅዱሳን ምስ ኩላትና ይኹን። ዝወደቐ ዝነጠበ ቃል ኮነ ዜማ ካብ ኣናባ ድማ ብኣፈ ቅዱሳን ትጉሃን መላእክቲ ተኣረመለይ። ኣሜን። በረከት ናይ ኩሎም ምስ ኩላትና ይኹን። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ኩሎም ቅዱሳን ድማ ይረክብ። ኣሜን። ካብ ኣናባ ዝወደቐ ኩሉ ብኣፈ ቅዱሳን ትጉሃን መላእክቲ ተኣረመለይ። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ውዳሴ ምልእተ ሞገስ ምልእተ ኩሉ እግዚአብሔር ምስሌኪ ሰአሊ ወጸልዪ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ተማኅፀነ በኪዳንኪ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን ለይኩን። ካብ ፍቕሪ ቅዱሳን ኣይፍለየና። ኣሜን።